سلام زخوركم تخاتلت سينما سمرم سناي نعرفت غزي يخونلكم እናተምንና ናይሎም መደብ ናይ ሰንበትኩም ሙቆሽሽ ሒዝና መጽና ለናም መመወስ መደብና ድማ ትማለ ብዙ ወጽ ዝርዝር ሕጽያ ተዋደርት ሽልማት ባሎን ዲር ይኾን ሰናይ ምክትታል ሲኒማ ሰመረ ሰመረ ካፒዚ ሃይልና ለለ ፍልተት አጎስ ደስታ ሰሓብ ሲኒትሩፍታ መፍሰድና ሃረ ሲኒማ ሰመረ ሽልማት ባሎን ዲር አመድረክ ኩዕሶ እግር ካብ ዝዕደላ ውልቃውያን ሽልማት ተጻወቲ ኣብ ቅድሚት እትስራዕ ተባሃጊት ሽልማት እያ እዛ ብፈረንሳዊት መጋዜን ካብ 1956 ጀሚራ ትዕደል ዘላ ሽልማት ዓመት መጽእ ኣካታ ዓዛዕባ ከም ተላዕል ወትሩ ንከታተሎ ኢና እዛ ንገለ ዝዕግብ በአንጻሩ ንኻልኦት ዘጉረምሩም ዛዕባ ትፈጥር ሽልማት ሎም ዓመት በኣጓው 30 ሕጽያት ተጻወቲ ኣብ ዝመረጸትሉ ንገለ ተዓዘብቲ ከተገርም ክኢላ ኣላ ምክንያቱም ነቲ ዝሓለፈ ዓመት ነበር ሻውዓይ ግዜ ብምዕታር ሻምላ መሪሕነት ሒዞሎ ተጻወታይ ፒኤጂ ሊዮኔል ሜሲ ብዘይ ምምራጻ ከም ውጪቱ اليوم دحر 2005 نفلما غزيو ካብ ሕጽያ 30 ተጻወቲ እዛ ሽልማት ክወጽእ ተቐሲቡሎም ሜሲም ሽሕኳ ዝሓለፈ ዓመት ምስ ክለብ ፒኤጂ ተዓዋቲ ሊግ ፈረንሳ እንተኾነ ከምቲ ኣብ ባርሴሎና ዝነበሮ ጽልዋን ብዙሕ ሾታት ናይ ምዝጋብ ዓቕምን ግና ኣብዛ ፈረንሳዊት ክለብ ክደግሞ ከም ተጸገመይ ትንተን እዚ ተጻዋታይ ኣብ ዙር 16 ውድድር ሻምፒየንስ ሊግ ጋንቱ ብሪያል ማድሪድ ክትግለፍ እንከላ ፍጹም ቅላዕ ምሳሓቱ ይርስዓን ወደብቲ ዛ ሽልማት ዘይምራጽ ሜሲ ክገልጹ እንከሎም እዛ አርጀንቲናዊ አካል ናይቲን 30 ተጻወቲ ንምራጽ ተገብረ ዘተይ ነይሮም ይኹን እምበር እዛ ሓድሽ መዐቀኝታት ባሎን ዲር ንዑዝኡቲ ነበረን ክብሉ ሓድሽ ቅጥዕ ዛ ሽልማት ነዚ ኣብዚ ወቕቲ ዝነበሮ ጽልዋን በቕዓትን ከም ዝነከየ ዝገለጾ ሜሲ ዘካተት ከም ዘይነበረ ኣረድዮም ወደብቲ ሽልማት ኣብ ወርሕ መጋቢት ዝዓመት እቲ ቀንዲ መዐቀን ዛ ሽልማት ኣብ ሓደ ዓመት ስፖርት ተመርኮሰ እምበር ኣብ ሓደ ዓውደ ኣዋርሕ ተመርኮሰ ክኸውን ከም ዘይምዃኑ ገሊጾም ነይሮም እዮም ብዘይካዞም ወደብቲ ውልቃዊ ብቕዓት ኣፈጻጽማን ውሳኔን ከምኡውን ዝድነቕ ባህሪ ተወዳዳሪነት ኣብዛ ሽልማት ካብ ተማይሓሹ ናይ ሎሚ ዓመት ሕግታት ምዃኖም ኣረድዮም በዚ ድማ ሜሲ ዝሓለፈ ዓመት ወላውን ምስ ሃገሩ ኮፓ ኣሜሪካ እንተተዓወተ ዘርኣዮ ሓፈሻዊ ውልቃዊ ብቕዓት ግን ኣብ ዝርዝር ዘእትዎ ከም ዘይኮነዮም ገሊጾም በዝኾይኑ በቲ አርጀንቲናው ድንቅ ተጻዋታይ ሊዮኔል ሜሲ ሎም ዓመት በኣጋው ካብቲ ኾልፈ እቶም ተመሪጾም ዘለውዳ በዓል መንም ኣብዛ ሽልማት ይኹን ኣብ መድረክ ኩዕሶ እግርን 15 ዓመታት ቀንዲ መቀናቐንቲ ሜሲ ዝኾነ ክርስቲያኖ ሮናልዶ ሓደ ካብቶም 30 ሕጽያት ተጻወቲ እዚ ካብ ማንቸስተር ዩናይትድ ክወጽእ ከም ዘል ድሕሪ ምሕባሩ ኣብ ሰንፈላል ዘሎ ፖርቱጋላዊ ብሉጽ ተጻዋታይ ነዛ ሽልማት 5 ግዜ ብምዕታር ድሕሪ ሜሲ ከም ዝስራዕ ይፍለጥ ሎም ዓመት ከም ምውጻእ ሜሲ ተጠቂሙ ነዛ ሽልማት ብምዕዋት ፍልዮ ጽብብ ዶ ይኸውን 17 ጥቅምቲ ዝምልሶ ሕቶ ክኸውን እዩ ናይ 2022 ሽልማት ባሎን ዲር ክዕወተላ በኣጋው ልዑል ግምት ተገይሩ ዘሎ ፈረንሳዋት ከዓይ ሪያል ማድሪድ ካሪም ቤንዘማ ሎም ዓመት ኣብቲ ዝለዓለ ጥርዚ ብቕዓት ኮይኑ ካብ ተጻወቶም 46 ግጥማት 44 ሾታት ምቁጻሩ ይፍለጥ ኪኖ ሾታት ምቁጻር ከዓ ነዛ ማድሪዳዊት ክለብ መሪሑ ተዓዋት ላሊጋ ሻምፒየንስ ሊግ ሱፐር ኮፓ ኤውሮፓን ኮይኑ እዩ በዚ ድማ ካብ ብዙሓት ወገናትን ተጻወትን ነዛ ሽልማት ኪኖ ቤንዘማ ካልእ ክዕወተላ ምርኣይ ንኽብሪ ዛ ሽልማት ዘጉድል ይኽብሉ ዝተሰምዑ ካለ ኣብዛ ሽልማት ኢዱ ኸንብር ይኽእል ተባሂሉ ተገሚቱ ዘሎ ኬይላን ምባፔ መሪሕ ተጻዋታይ ፒኤጂ ምዃኑ ዝፍለጥ ኮይኑ ዝሓለፈ ዓመት ሽሕኳ ፒኤጂ በኣጋው ካብ ሻምፒየንስ ሊግ ትገለፍ ንሱ ግና ብውልቁ ዋሃ ዘበለ ወቕቲ ይሕሊፎም በዚ ድማ ድሕሪ በዘማን ምስቶም ብማልያ ሊቨርፑል እትድነቕ ወቕቲ ዘሕለፉን ሴዴማንን ሞሳላሕን ክዕወተላ ተገሚቱሎም ብዘይካዚም ኣብዚ እዋን ምስ ባየር ሙኒኽ ዘሎ ማንነት ዝሓለፈ ዓመት ኪንዮ ምስ ክለቡ ምስ ሃርያት ጋንቱ ሴኔጋል እውን ተዓዋቲ ዋንጫ ኣፍሪቃ ኮይኑ እዩ በዚ ድማ ምስቲ ኣብ ፍጻሜ ዋንጫ ኣፍሪቃ ሰዓሮ ሞሳላሕ ኮይኑ ኣብዛ ክዕወቱላ ካብ ዝተፈላለዩ ወገናት ብፍላይ ድማ ካብ ኣፍሪቃውያን ትጽቢት ተገይርላ ዘሎ ሽልማት ተመሪጾም ርከቦም ይኹን እምበር ከምቲ ብዙሓት ኣፍሪቃውያን ኣብ ተፈላለዩ እዋን ሽልማት ባሎን ዲር ኣፍሪቃውያን ተጻወቲ ትጎስያ ዝበሎ ማነውን ዝሓለፈ ርሒ ዘይዕግብነቱ ገሊጹ ነይሩ እዩ እዛ ብኤውሮጳውያን ላቲን ኣሜሪካን ሰዓብለ ሽልማት ኢድ ኣፍሪቃዊ ዝዓተረላ እዋን 1996 ነይሮም ናይቲ እዋን ተዓዋቲ ናይ ሕጂ ፕሬዚደንት ላይቤሪያ ጆርጅ ዊያዩ በዚ ኮይኑ በቲ እዛ ጥቅምቲ 17 ትዕደል ሽልማት ኒቲበት ኮርቱዋ ቤንዘማ ቪንሰንት ጁኒየር ካሲሚሮ ሞድሪች ሮድሪገር ካብ ሪያል ማድሪድ ንራፋኤል ሊኦን ሚክ ማክናን ካብ ኤሲ ሚላን ክሪስቶፈር ንኩንኩ ካብ አርቢ ሌግዚም ሞሳላህ አሌክሳንደር አርኖልድ ሉዊስ ዲያዝ ፋቢኖ ዳርዊን ኑኔዝ ቫን ዳይክን ካብ ሊቨርፑል ጆሹዋ ኪሚችን ማንን ካብ ባየር ሙኒኽ በርናንዶ ሲልቫ ማህረዝ ፎደን ደብሩነን ካንሴሎን ሃላንድን ካብ ማን ሲቲ ሶንን ሃሪ ኬይንን ካብ ቶተንሃም ሌዋንዶውስኪ ካብ ባርሴሎና ሃላር ካብ ቦሩሲያ ዶርትመንድ ሮናልዶ ካብ ማንቸስተር ዩናይትድ ብላንሆቪክ ካብ ጁቬንቱስ ከምኡውን ምባፔ ካብ ፒኤጂ ሓርያላ
ናይ ቅድም ተጻዋታይ ቸልሲን አርሰናል ብራዚላዊ ዊልያን ኣብዛ ሰሙን ሓደ ካብቶም ዛዕባ ማዕከናት ዜና ዝኾኑ ተጻወቱ እዮም። ይኹን እምበር ዊልያን ባዕሉ ብዝፈጥሮ ኣጋጣሚ ዘይኮነ በቶም ብብቕዓቱ ዝቐሓሩ ደገፍቲ ናይ ሕጂ ክለቡ ኮርያንታይንስ ተደፋፊኡ ዝወሰዱ ውሳኔ ኣብ ገጻት እዘን ማዕከናት ዜና ስሙ ክለዓል ቀንዲ እዩ። ዊልያን ዝሓለፈ ክረምቲ እኳ ካብ አርሰናል ወፂኡ ናብ ሃገሩ ብምቕናዕ ምስ ኮርያንታይንስ እንተተጸንበረም ኣብ 45 ግጥማት ዛጋንታ ተሰሊፉ ግና ሓንቲ ሾታ ከቁፅር ብምኻሉ ብደገፍቲ ዛ ክለብ ምሕር ክጽላእ ይተራዩ። ከም ውጪቱ እዞም ደገፍቲ ብመንገዲ ማሕበራዊ መራኸቢታት ኣቢሎም ናብኡን ናብ ስድራውን ናይ ሞት ምፍራሕ ክልእኹ ድሕር ዘይበሉ በዚ ከዓ እዚ ኣብ ክለብ ቸልሲ ብሉጽ ግዜ ዘሕለፈ ብራዚላዊ ካብታ ጋንታ ምውጻኡ ወግዓዊ ገይሮም። ዊልያን ብዛዕባ ዝኽዘረብ እንከሎም ኮረንታይንስ እንተተሳዒራ ኣነ ከዓ ሕማቕ እንተተጻዊተ ስድራይ ብማሕበራዊ መራኸቢታት ይጽረፉን ይፈሃሩሑን ኣብ ቀረባ ግዜ እውን ናብ ኣቦይን ሓፍተይን መጥቃዕቲ ተፈጺሙ ነይሩ ኢሎም ልዕሊ ህይወት ካልእ ከም ዘየለ ዝፍለጥ ዊልያን ህይወቱን ህይወት ስድራውን ንምድሓን ድማዩ ካብዛ ጋንታ ክወፅእ ወሲኑ ዘሎም ፕሬዚደንት ጋንታ ዱልዮ ኣልቨዝ ዊልያን ውዕሉ ቆቋርጹ ሓቲትና ምሳና ነዊሕ ግዜ ዘይምጽንሑን ከምቲ ዝሓሰብና ዘይምኾነላን ኣዚና ሓዚና ክብል ነዚ ኩነታት ገሊጽዎም። ዊልያን ድሕሪ ውዕሉ ምብታኹ ኣብዚ እዋን ስሙ ምስ እንግሊዛዊት ክለብ ፉልሃም ተኣሲሩ ይጽዋዓሎም። እዚ ውዕሉ ወግዓዊ እንተኾይኑ ኸኣ ዊልያን ንሳልሳይ ግዚኡ ማልያ እንግሊዛዊት ክለብ ክወዲ እዩ። ኣብዚ ተፈታዊ መድረኽ ስፖርት ዝኾነ ኩዕሶ እግሪ ኣብቲ ዝለዓለ ብቕዓት ምብጻሕ ንተዓዘብቲ ዝዓውዲ ውሃ ዘበለ ክለት ዝረኣዩ ብሉጻት ተጻወትቲ ኣብ ተፈላለዩ እዋን ምርኣዮም ይፍለጥ። እዞም ንድምቀት ኩዕሶ እግሪ ተወሳኺ ብርሃን ኮይኖም ዝሓለፉን ዘለውን ተጻወትቲ ገለ ብተፈጥሮ ተዓድሎም ስሞም ዘዕብየሉ ክለት ክውንኑን ከለዉ ካልኦት ከዓ ካብ ተደጋጋሚ ልምድ ናብቲ ተዓዘብቲ ዝስሕብ ሓድጊ ዝጎደፈሉን ደረጃ ክበጽሑ ይረኣዩ። ይኹን እምበር ብኣንጻር ዝኹሉም ገለ ተጻወትቲ ናብዚ መድረኽ ምስ ሙሉእ ናይ ዕድልቲ ብቕዓቶም ተቐልቂሎም ክነሶም ነቲ ኣብ ፍላሞት ዓመታት ናይ ጸወታ ግዚኦም ዘርእይዎ ሰሓቢ ምንቅስቓስ ብዝተፈላለየ ምኽንያት ከምቲ ዝደለ ከይተጠቀሙሉ ከየብለጭለጩን ክኹለፉ ተዓዚብና ኢና። በዚ ድማ ካብቲ ደይቦም ነበሩ መሳሊ ዕቤት ብሃንደበት ሸታሕታሕ ኢሎም ክወድቁ ይቕሰቡም። ዘኽበርኩም ተኸታተልትና ንሕጂ ገለ ካብቶም ኣብዛ ዓውዲ ምስ ብቕዓቶም ምቕልቃሎም ዝግለጹ ግን ከዓ ንብቕዓቶም ብዝግባእ ከይተጠቀሙ ዝሃሱ ተጻወትቲ ናባኹም ክነብሎም ኢና። ማሪዮ ባላቶሊ ሽሑኳ ኣብ ቀዳሞት ዓመታት ናይ ጸወታ ግዚኡ ብራዚላዊ ሰሓቢ ምንቅስቓስ ልባ ዓበይቲ ክለባትን ኣሰልጠንትን ተሰሓበ ማዕረ ግና ብዘርእዮ ነበረ ጊንጢ ጠባይ ቀስ ብቐስ ክቕህም ተገዲዶም። ማሪዮ ኣብ ንኡስ ዕድሜኡ ንኢንተር ሚላን ድሒሩኻ ኣብ ማንሲቲ ክሳብ ሱፐር ማሪዮ ተባሂሉ ጽዋዕ ኣብ ሜዳ ከብለጭልጭ ዘይምጽጋሙ ይግለጽ። ይኹን እምበር ምስ ኣሰልጠንቱ ይኹኑ ምስ ገለ ተጻወትቲ ብዝነበሮ ዘይሳን ጠባይ ከምኡውን ጠገለ ዘይብሉ ኣካይዶ ምውዳቑ ይዝሕበር። እዚ ኣብ ሜዳ ኾነ ካብ ሜዳ ወጻኢ ዝተፈላለዩ ቀያታት ዝሰርሕ ነበረ ተጻዋታይ ኣብ ማንሲቲ እንከሎ ክሳብ ጥሩሕ ልዳት ክስሕትን ምስ ኣሰልጣኒኡ ክባእስን ኣብ ዓይነ ካሜራ ምእታዎም ወርቃዊ ግዚኡ ንኸይጥቀምሉ ዝተዓጥቀ ዝመስል ነይሮም። ዋላ እኳ ቀጺሉ ኣብ ሊቨርፑል፣ ኤሲ ሚላን፣ ኒስን ማርሴይን ዕድል እንተተዋህቦም ነቲ ሓንሳእ ሕቁ ዝሃቦ ብቕዓቱ ደጊሙ ክረኽቦ ይከኣለን። ባላቶሊ ናግራት ጋንታ ኢጣልያ እውን ንሓፂር ግዜ ምውካሉ ኣይርስዕን። ኣድሪያኖ እዚ ብራዚላዊ ጥቃዓይ ኣብ 2001 ካብ ብራዚላዊት ክለብ ፍላሚንጎ ናብ ኢንተር ሚላን ምስ ተሰጋገረ ኣብ ሓፂር ግዜ ምስ ኩዕሶ እግሪ ኤውሮጳ ክወሃድ በቂዑ ብፍላይ ብልቓሕ ካብ ኢንተር ሚላን ናብ ፊዮረንቲና ድሕሪ ምስጋሩ ብቕዓቱ ከንጸባርቕ ኣይተኣገመን። እዚ ወርቃዊ ጸጋመይቲ እግሪ ዝውን ነበረ ተጻዋታይ ካብ ሴሪኣ ከይወፅእ ብማልያ ፊዮረንቲና፣ ፓርማን፣ ኢንተር ሚላንን 100 ሾታት ብምብጻሑ ናይቲ እዋን ሓደ ካብ ዝበለጹ ጥቃዓቲ ክጽዋዕ በቂዑ ነይሩ። ኣብቲ እዋን ተኸላኸልቲ ሕማም ርእሲ ነበረ ኣድሪያኖ ኣብ ግራት ጋንቱ ብራዚል እውን መሪሕ ኣጥቃዓይ ክኸውን ግዜ ወሰደን። ይኹን እምበር ኣብ መበል 22 ዓመቱ ወላዲዩ ብምዕራፉ ናይ ጸወታ ግዚኡ ከም ጸሎ ናይ ቀረባ ወገናት ይረዱ። እቲ ብናህሪ ተበጊሱ ነበረ ናይ ጸወታ ግዚኡ ድማ ማርሽኡ ክጎድልን ከምኡውን ብሰንኪ ጭንቀትን ምውሳኽ ሚዛን ሰብነትን ብቕዓቱ ክንክእ ተራእዩ። በዚ ድማ ኣብ 2009 ናብ ሃገሩ ብራዚል ተመሊሱ ናይ ጸወታ ግዚኡ ክቅጽል ተቐሲቦም። እዚ ኣብ ዝለዓለ ጥርዚ ክበጽሕ ትጽቢት ተገይሩሉ ነበረ ተጻዋታይ ኣብ መበል 34 ዓመቱ እዩ ካብዚ ዓውዲ ተፋንዩ። ፖል ፖግባ ፈረንሳዊ ጉልበት ኣካፋሊ ፖግባ ኣብ 2011 ካብ ማንቸስተር ዩናይትድ ናብ ጁቬ ተሰጋጊሩ ድሕሪ ዘርኣዮ ሰሓቢ ምንቅስቓስ ናይዚ እዋን ኣርማ ማእከል ሜዳ ክኾን ብብዙሓት ተንተንቲ ተገሚቱ ነይሩ። እዚ ጽቡቕ ኣቃውማ ዘለዎ ተጻዋታይ ካብቲ ትዕድልቲ ጽቡቕ ገይሩ ዘግዘሞ ትዕድልቲ እንተሃልዩ ውልቃዊ ቴክኒክን ፈጠናውነትን እዩ። ኣብዛ ኢጣልያዊት ክለብ ተኣምራታዊ ተባሂሉ ዝተጸውዐ ብቕዓት ድሕሪ ምርኣዩ ድማ እታ ኣይትበቅዕኒ ኻይላ ዝሰደደቶ ማንቸስተር ዩናይትድ ኣብቲ እዋን ክብረ ወሰን መስርሕ ምስጋር ብዝሓዘ መጠን ገንዘብ ማለት 89 ሚልዮን ፓውንድ ደጊማ ኣብ ሑፋ ኣተወቶም።
يخون نمبر ود 23 عامت مسكون ناب كتما مانشستر تملس እዚ فرنساوي كمتي اب جوفنتوس نبرو قصالنو تزحلو سحاب منقسقاس ابزا كلب كدغم አይካለን بقصال መስበርትን ትሑት ብቃዓትን በቃላት ተንተንቲ እዝሊክ ዝባኑ ክግረፍ ተሰሚዑም ንሽዱሽ ዓመታት ኣብ ኦልትራፎርድ ዝሕልፎ ግዜኻ ኣብ ማይ ከም ዝኣቶ ብዙሓት ተንተንቲ ሳምዑም እዝና ኾነ ግና ፖግባም አባራት ጋንታ ፈረንሳ መትኒ መስመር ምክፋል ካብ ምዃን ወትሩ ዓዲ ውዕልኒም ገለ ወገናት እሰ ጻታይ ኪኖ ኣብ ማንቸስተር ዩናይትድ አባራት ጋንቱ ተበሪዎ ከም ጻውት ክገልጽዎን ከሎም ካልኦት ግና በአንጻሩ ኣብ ጎን በዓል ካንተ ይጻውት ስለ ዘሎ ተሓቢው ዝደምቕ ዘሎ ክብሉ ይነቕፍዎም በዚ ኮይኑ በትግና ፖግባ ካብታ 6 ዓመታት ተጻውትላ ክለብ ተፋኒው ደጊሙ ናብ ከተማ ቱሪን ከም ተመልሰ ዝፍለጥ እዩ እዚ ካብ ከተማ ማንቸስተር ናብ ከተማ ቱሪን ክናጠር ተራእይ ተጻዋታይ ኣብ ዘዋን ብሰንኪ መስመርትኑ ጁቬ ዝኾነ ጾታ ከይወከላ ኣብ ናይ ተሓድሶ ግዜ ይርከም ፖግባ ሓደ ካብቶም ምስ ብቕዓቶም ተኸሶ ጻውት ምዃኑ ብዙሓት ወገናት ይሳምዑ ፖል ጎስጌን ኣብ ታሪክ ኩዕሶ እግሪ እንግሊዝ ሓደ ካብቶም ብተፈጥሮ ተዓድሎ ውልቃዊ ውቃት ዝጽውዑ ጎስጌን ሰሪ ወልፊ ኣልኮል ክሳብ ናይ ኣእምሮ ጭንቀት ከጥሪ ዝኽኣል እዩ ሽሑኳ ኣብ ተፋልየ ውድራት ብቕዓቱ እንተርአየ በቲ ንኣካል ተቋፂሮ ነበል ወልፊ ግና ናይ ጾታ ግዚኡ ሙሉእነት ክለብስ ኣይከኣለን ሮናልዲኒዮ كسب ليتلومي بولقاو خلوت زدنق تጻወተ እንተሃሊል ሮናልዲኒዮ ዲኖም ኣብዚ መድረኽ ወትሩ ተዘካሪ ዝኾነ ኣብኡ ጥራይ ዝረአ ብቕዓት ኣንጸባሪቑ ይሓሊፉም እንተኾነም ብሰንኪ ፍትወት ለይታዊ ትልሂትን ካልእ ናይ ጾታ ግዚኡ በኣልቷት ጸለወ ባህርን ከም ንቕልኡ ኣይተጓዓዘን ነቲ ኣብ ባርሴሎና 5 ዓመታት ዘርአየ ድንቂ ምቕሳስ ድማ ደጊሙ ኸርዮ ይበቕዐን ካብዛ ክለብ ኣብ መበል 28 ዓመቱ ብጓርዲዮላ ድሕሪ ምስጋጉ ድማ ናብዚ ክሳብ ሕጂ ዝኾነ ተጻዋታይ ክደግሞ ዘይከኣለ ናይ ተፈጥሮ ብቕዓቱ ከይተመልሰ ካብዛ ዓውዲ ተፋኒዩ كينوزم تتصاوت خالوت مسن عزم أنتوني كاسانو أندرسون أسومواغيان دينيلسون رافائيل فاندرفارد كاريزما ألكساندر باتوم باتريك كلايفرتن كالوتن كتقصي كالوم باركو زخوركم تخاتلتنا من لوم زدالني مدب نزم السنيروم أزمت بتفلي مدب كسامن راخب سسنايوم